ዘሕዝን ዜና ካብ ሃገረ ሆላንድ። ቅድሚ ክልተ መዓልቲ እዛ ትሪእዋ ዘለኹም ሓንቲ ካብተን ብዙሕ ዕላማታትን ራእን ተስፋታትን ዝነበረት ኤርትራዊት ቲክቶከር። ብዛዕባ እዚ ዘይሰንበደ ሰብ የለን። እዛ ሓፍትና እዚኣ ኣብ ቲክቶክ ካብ ዝከታተላ ጸኒሐ እየ። ሜሪ ሓፍትና መብዛሕትኡ ግዜ ኣብ ቲክቶክ እያ ትፍለጥ፣ ብዙሕ ሰብ እውን ፈለው ይገብራ እዩ። ሓፍትና ሜሪ ቢዩቲ። ሃይ ጽቡቓት፣ ትሪገር ዋርኒንግ፣ ብዛዕባ እዛ ሓፍትና እየ ክዛረብ ደልየ። ኣም ሹር ኩላትኩም ሰሚዕኩሞ ኣለኹም፣ እዛ ሓፍትና ነብሳ ዝሃሰየት ማለት እዩ። ዓንተ ወይ ቀትሪ እያ ሓንቲ ሓፍትና ደዊላ ነጊራትኒ፣ ክኣምን ኣይከኣልኩን። ክዛረብ እውን ኣይሓሰብኩን፣ ምኽንያቱ እንታይ እያ ኮይና ከመይ እያ ስለ ዘይፈለጥኩ ማለት እዩ። ግን መብዛሕትኡ ሰብ ኣም ሹር ከም ተሰማዓኒ ተሰሚዕኩም ኸውን። የሰንብድ፣ ልብኻ ሰብር እዩ፣ በቃ ክትኣምኖ ደብል ነገር እዩ። ንዓ መንግስተ ሰማያት የዋርሳ። ንስድራኣ ከዓ ኣምላኽ ሓቦን ጽንዓትን ይሃቦም። ኣብ ምቕጻል እንታይ ክብል ደልየ፣ ስምዑ ጽቡቓት፣ ኣብዚ እንነብረሉ ዘለና ኢሮጳ ከቢድ እዩ። ኣነስ ኣብ ህይወተይ ከምዚ ዓይነት ስምዒት ተሰሚዕኒ ኣይፈልጥን እዩ ትብል ሰብ ተሊኻ ብጣዕሚ ዕድለኛ ኢኻ። ኣት ሳም ፖይንት ኩላህና ህይወት ትኸብደካ፣ እኩ ትብለካ፣ እንታይ እዩ ምንባር ትርጉሙ ዘብለካ ግዜ ኣሎ። ግን ቅድሚ ሕጂ ክንደይ ግዜ ፕሮግራም ገይረ ነይረ ብዛዕባ እዚ ሜንታል ሄልት ኣዌርነስ። እግርኻ ሓሚምካ ሕክምና ትኸይድ ተኾንካ፣ ሓንጎልካ ጽቡቕ እንድሕር ዘየለኻ፣ ልክዕ ከምቲ ካልእ ኣካላትካ ናብ ሓኪም ትኸደሉ፣ ናይ ሓንጎልና ከዓ ሕክምና ክንከደሉ ክንክእል ኣለና። ሰብ ተረኺብና ዘዕልለና፣ ክንነግሮ ንኽእል ሰብ ተልዩ፣ ሓገዝ ክንሓትት ክንፈርሕ የብልናን ጋይስ። ምኽንያቱ ሓንጎልካ ጽቡቕ እንድሕር ዘየለ፣ ኣጆኻ ትኽእሎ ኢኻ፣ ንፉዕ ገሊልካ ሳምታይምስ ብኸምኡ ዘይሓዊ ነገራት ኣለዉ። ሰብ ስለ ዝሰሓቐ፣ ስለ ዝተጻወተ፣ ብደገ ብልጭልጭ ስለ ዝበለ ውሽጡ ጽቡቕ ኣሎ ማለት ኣይኮነን። ንሕና ከዓ ከም ክስታይ እንድሕር ዳኣ እቲ ናህና ዲፕሬሽን ወይ ጭንቀት ዕምቆቱ ሱር ዘይሰደደ ኮይኑ፣ we have to find a way። እዚ ሰልፍ ሄልፕ ቡክስ፣ እዚ መጽሓፍቲ ይኹን፣ ኣድዮታት ይኹን፣ ሜዲቴሽን ይኹን፣ ስፖርት ይኹን፣ ጥዑይ መግቢ ምብላዕ ይኹን፣ ጸሓይ ምውጻእ ይኹን፣ ካብ ጭንቀት፣ ካብ ሓሳባት ንሓንጎልካ ምዕራፍ ምኽኣል፣ እዚኦም ኩሎም ቴክኒካት ናይ ሜዲቴሽን ዝበሃሉ ክንፍትኖም ክንክእል ኣለና። ምኽንያቱ ንሕና ናይ ፋሚሊ ህዝቢ ኢና። ምስ ፋሚሊ፣ ምስ ስድራ ተጨቃጨቅካ ኩሉ ግዜ በይንኻ ምዃን ገለ ኣይለመድናን ኢና። ሶ ኣብዚ ክመጽእ ከለና ሓድሽ ዓይነት ኣነባብራ ስለ ዘሎ ንዕኡ ዝሕግዘና ነገራት ክንገብር ክንክእል ኣለና። ክንፈርሕ ከኣ ይብልና ስምዒትና ክንገልጽ። ከይብለኒ ሰብ ክንብል የብላን። እንድሕር ሕማቕ ኣለኻ፣ ኣነስ ሕማቕ ኣለኹ ኣሕዋት፣ ሕማቕ ኣለኹ ጽቡቓት። ወላ እቲ ሰብ ናይ ባዕሉ ሕማቕ ሃልዩ ንዓኻ ክሕግዘካ ተደይከኣለ፣ ኣትሊስት እስኻ ሕማቕ ከም ዘለኻ ኤግኖሎጅ ክትገብር ከለኻ ሓደ ስቴፕ እዩ ንባዕሉ። ካብኡ ኸኣ ዝኾነ ሰብ ከምዚ ዓይነት ስምዒት ዘለዎ ወይ ከምኡ ተረኺብኩም፣ ኣጆኻ ትኽእሎ ኢኻ፣ ገለገለ ጽቡቕ እንድዩ፣ እሱ ግን እኹል ኣይኮነን። እቲ ሰብ ገለገሊኡ ዕሙቕ ዝበለ ዲፕሬሽን ዘለዎ ኣሎ። ስለዚ ብዝተኻእለና ናብ ፕሮፌሽናላት ክኸዱ፣ ናብ ፕሮፌሽናል ምኻድ ክነተባብዖ ኣለና። ወላ ኣብ ኤውሮጳውያን ናብ ናይ ሓንጎል ሓኪም ምኻድ፣ ናብ ተረፒስት ምኻድ ገለ ታቡ እዩ ነይሩ ቀደም። ሕጂ ግን ብዙሕ ሜንታል ሄልት ኣዌርነስ፣ ብዙሕ ፕሮግራማት፣ ብዙሕ ክስታያት ገይሮም፣ ክስታይ ገይሮም ኣለዉ። ኣብዚ ናህና ኮሚኒቲ ኸኣ ኖርማላይዝ ክንገብሮ ክንክእል ኣለና። ንሕና ደቂ ጸሓይ ኢና። ምስ ጸሓይ ኢና ዓቢና። ብሕልፊ ኣብ ከምዚ ግዜ ክኸብደካ ይኽእል። ብኸምኡ እየ ቪታሚን ዲኹም ቀርቡ፣ ኣብ ሕክምና ከይድኩም ቪታሚን ዲ፣ ናይ ሕክምና ቪታሚን ዲ ውሰዱ፣ ከምዚ ግበሩ፣ ስፖርት ግበሩ። ኣብ ዊንተር ድብለኩም፣ ኣነ ናይ ዊንተር ዲፕሬሽን ኣለኒ፣ ዝክርዎ ነጊረኩም ነይረ። ሶ ጋይስ ፕሊስ ንተሓጋገዝ። ኣጆኹም ከኣ፣ ኣጆኹም ኩላትኩም። ዘይሓልፍ ነገር የለን። ነዛ ጨናዊት ዓለም ማዕረ ክንድኡ ዕድል ክትባ የብልካን። ኣብ መጠረሽትኡ ምኻድ ናይ ተረፈናን ስጋዕ ዘለኻ ግን ወላ እቲ ህይወትካ ነቲ ዓለም ትብለካ ኣይምሰል፣ በቲ ደስ ትበለካ ቅዲ ጌርካ ክትነብር ክትፍትን ክትክእል ኣለካ። ሶ ኣጆኹም ጽቡቓት፣ ኣምላኽ ምሳኹም ይኹን፣ ኣይትሰንብዱ። ዝኾነ ሰብ ኣብ ጥቓኹም ተልዩ ከም ገለ ህስይ ዝበለ ኸኣ ብዓቕምኹም ክትሕግዙ ፈትኑ። I love you so much። ኣምላኽ ምሳኹም ይኹን። ንስድራኣ ኸኣ ከምቲ ዝበልኮ ንዓ መንግስቲ ሰማያት፣ ንስድራኣ ኸኣ ጽንዓት፣ ንመሓዙታ ኸኣ ጽንዓት ይሃብኩም ጽቡቓት። ንኹላህና ብጣዕሚ እዩ ደሕዝን። በቃ I'm just really really heartbroken over this, but let's stay strong and I love you so much you guys. ሻለም ሻለም ደቂ ሸዋይ፣ ሻለምኩም ይብዝሓለይ ኣብቲ ዘለኹም እሙኒ። ኣነስ እንታይ ድየ ክብል ደልየ፣ እዞም ሃንደበት ሞት ናይ ሓደ ሰብ ትሰምዑ እሞ ሃንደበት ኣምፂኹም ጥቃቃቅ ተብልዎ። በቃ እዛ ነገር እዚኣ እታ ፅብቕቲ ዘይኮነት ነገር እንድያ። ንሕና ብማዕዶ ንፈልጦ ከምዚ ኢልና ዝሓረርናስ እቲ ፋሚሊ ሃንደበት ከምኡ ክርኢ ከሎሲ ማዕረ ክንደይ የጉህዮ። ካብ ነብስና ተንሓስብ ላይክ ምሽ ኣለኩም ፌር ኣይኮነን። በቃ ሰብ ብከምዚ ዓይነት መንገዲ ክርኢ ብከምዚ ዓይነት ክሰምዕስ ፌር ኣይኮነን ደቂ ሸዋይ። እዚኣ ተትገድፍዋ ፅቡቕ ነይሩ ንዓኹም ንሕልናኹም ማለት እዩ። ካልኣይ ከኣስ ኣቲ ጓል ሹቐይ ህይወት ደኣ ከባድ እንድያ እሞ ክንደይ ጭንቀት፣ ክንደይ ፈተና፣ ክንደይ ጥዑም፣ ክንደይ ሕማቕ እኮ እዩ ዘለዋ። እንድሕር ነዚ ኣተንፊስኪ ክትርድእዮ ተዘይክኢልክሲ ግድን እዩ ክኸብደኪ። ምስ ኣብ ጥቓኺ ዘሎ ምዝርራብ፣ ምስ ኣብ ጥቓኺ ዘሎ ከምዚ ኮይነ ኣለኹ ምባል እንተኽኢልኪ ኸዓ፣ ተዘይኮይኑ ከዓሲ ብዓቢኡ ብዓቢኡ መድሃኔ ኣለም ምስ ኣምላኽኪ፣ ምስቲ ትኣምንዮ ኣምላኽኪ ሽግርኪ ዓው ኢልኪ ተተዛረብክሲ ኣብዚ ኩሉ እኮ ኣይትወድቕን ኢኻ። ንህይወትካ ነዛ ጽብቕቲ ነፍስኺ፣ ነዛ ህይወትኪ ባዕልኺ ዘየፍቀርክያስ መን ደኣ ኣሎ ከፍቅረልኪ? ነዛ ህይወትኪ ኣብ ከምኡ ኣሕሊፍኪ ክትህቢ ደኣ እሞ ነዛ ነፍስኺ፣ ነዛ ውልቅኺ ተዘይሓሲብኪ ደኣ መን እሞ ክሓስበልኪ? ወይ ኣሕዋተይ፣ ከምኡ እባ ኣይንኹን፣ ኣጆኽን። ተስፋ እባ ኣይትቑረጻ። ተስፋ ኣይትቑረጻ በጃኽን። ህይወት ደኣ እሞ መራር እንድያ። መራር እያ፣ ግን ባዕልኽን ጥዑም ግበርኦ። ኣጆኽን እባ። ኣጆኽን ኩሉ ጸዋራት ኩና። ከቢዱክን ብኸያ። ፕሊስ ደቂ ሽቖይ። ኣጆኽን ነንሕድሕድክን ተማኸራ። ነንሕድሕድክን ተናገራ። ሰሓቓ። ኩሉ ዝስሕቕ ማለት ተሓጒሱ ማለት ኣይኮነን። ክርዳእክን ዘለዎ ከማይ ገየጽየጽ ዝብል የለን እሞ ከማይ ዝበኪ ኸኣ የለን ክትፈልጣ። ግን ጽባሕ ሰናይ እያ፣ በቃ ጽባሕ ካልእ መዓልቲ እያ። ወረግ ድሕሪ 2 ሰዓት፣ ድሕሪ ሰዓት ካልእ መዓልቲ እያ ኢለ እየ ዝሓስብ። ሰላም ክኸውን ኢለ እየ ዝሓስብ። እቲ ዝመረረ ካልእ ዝጠዓመ ሒዙ ክመጽእ ይኽእል እዩ ኢለ እየ ዝሓስብ። ከምኡ እየ ዝኣምን። እቲ ዝኣምኖ ነገር ከዓ ኩሉ ግዜ ከምኡ ይኸውን። ከምኡ እመና። ፈተና ከጋጥመኒ እዩ። ሕጂ ጭንቀት ከጋጥመኒ እዩ። እሞ ኣብቲ ጭንቀት ኣይትተኣሰራ። ደሓር ካልእ ኮኑ ባዕሉ ፈልጥ በላ። ባዕሉ ፈልጥ፣ ዘጋጥመ ይጋጥም፣ ባዕሉ ፈልጥ። እስኽን ሓያላት ኮና። ደቂ ሽቆይ፣ እዞም ሃንደበት ከምዚ ጌርኩም ብስእሊ ተርድኡ፣ ኣብ ላይቭ መጺኹም ትነግሩ ኣሕዋት ከኣሲ፣ ንበጃኹም፣ ንሕልናኹም፣ ንነብስኹም ማለት እዩ። ንነብስኹም ክትብሉ ሕሰቡላ። ላይክ፣ ጽቡቕ ኣይኮነን። እንታይ ትረኽቡ? ናይ ሰብ፣ ናይ ምልክት ሓዘኑ ኮይንኩም፣ ናይ ምልክት ሰሓቑ ኩኑ። ተፋቒርኩም በቃ፣ ላይክ፣ ንፋቐር፣ ምስ ኣፍቀርካያ ንነብስኻ ኢኻ ንኻልእ ሰብ ትሓስብ። ኣነ ከምኡ እዩ ዝርደኒ። ንነብሰይ ቀዲመ ተፍቂረያ ካልእ ሰብ ከምኡ ከይስምዖ ኢለ፣ ከይጉዳእ ኣነ ኢለ፣ ይሕምም እዩ ኢለ እየ ኣነ ንኻልእ ሰብ ከምኡ ክሓስበሉ ዝኽእል። ንነብሰይ ዘየፍቅራ ተኾይነ፣ ንነብሰይ ዘይሓስበላ ተኾይነ፣ ኣነ ሓሳዊት እየ፣ ንዓኹም ክሓስበልኩም ኣይክእልን እየ። ክንዲ ሰብ ኣሎ ብሰንበድ ዝነብር ደቂ ሽቆይ። ብጣዕሚ ይስሕቕ ነይረ፣ ንጎ ገየጽየጽ ይብል ነይረ፣ በቃ ይዕልል ነይረ ገለ፣ ይላገጽ ነይረ ገለ። ዘሕዝን ዜና ካብ ሃገረ ሆላንድ። ቅድሚ ክልተ መዓልቲ እዛ ትርእይዋ ዘለኹም ሓንቲ ካብተን ብዙሕ ዕላማታትን ራእን ተስፋታትን ዝነበረት ኤርትራዊት ቲክቶከር ሜሪ ኣብ ገዛኣ ነብሳ ኣጥፊኣ ከም ዝተረኸበት ካብ ትማሊ ኣትሒዝካ እውን ሸር ክትበሃል ርኢኹማ ትኾኑ ኢኹም። ትማሊ ዘይዘርጋሕክዎ ስድራ ቤት ዘይፈለጡ ከይኮኑ ብምባል እየ። ስድራ ቤት ከም ዝፈለጡ ኣረጋጊጸ ኣለኹ። ኣብ ኤውሮጳ እዮም እውን ዝቕመጡ። መን ከም ዝነበረት ወይ ኣብ ቲክቶክ እንታይ ዓይነት ስራሓት ነይርዋ ሕጽር ኣቢለ ከላልየኩም እየ። መጀመርያ ስራሓ ሜክኣፕ ኣርቲስት ኮይና፣ ከምዚ ብስእሊ እትርእይዎ ዘለኹም ዝተፈላለየ ናይ ደቂ ኣንስትዮ ስነ ጽባቐ እናሰርሐት ነብሳ ትኣሊ ዝነበረት ጽቡቕ መነባብሮ ዝነበራ እዩ። ኣብ ቲክቶክ ብዛዕባ ስራሓታ እንዳዘርግሐት ድማ ንማስ ሜድያ ጽቡቕ ትጥቀመሉ ዝነበረት መንእሰይ እያ። ተወሳኺ ኣብ ዝተፈላለየ ግዜ ስፖርቲ እንዳኸደት ስፖርቲ እንዳሰርሐት ሓንቲ ካብተን ብፍላይ ደቂ ኣንስትዮ ስፖርት ንኽሰርሓ ነብሰን ንኽኽእላ ዝሓሻ ደቂ ኣንስትዮ ንኽኾና ትመክር ዝነበረትን ብግብሪ ተርኢ ዝነበረትን እያ። ሳልሳይ ኣብ ግዜ ዕረፍታ ክኸውን እንከሎ ኣብ ዝተፈላለየ ሃገራት እንዳበጽሐት ቦታታት ንህዝቢ ተላሊ፣ ንሳ እውን ንባዕላ ሓንጎላ ኮነ ነብሳ ተዘናግዕ ዝነበረት እያ። ብሓፈሻ እቲ ናታ ላይፍ ስታይል፣ እቲ ናታ ትዝርግሖ ነገራት ርኢኻ ኩሉ ነገር ንኸምዚ ዓይነት ነብሳ ኣጥፊኣ ዝብል ዜና ክትሰምዕ ትጽበያ ዓይነት ሰብ ኣይነበረትን። ሓደ ሰብ ኣብ ማስ ሜድያ ክጭነቕ፣ ከማርር፣ ተስፋ ክቑርጽ፣ መስተ ክሰቲ፣ ሕማቕ ነገራት ክገብር ትሪኦ እንተ ደኣ ኾንካ እሞ ነብሱ ኣጥፊኡ ምስ ትሰምዕ፣ ኣይ ኣካይድኡ ኣየጸበቐን ነይሩ፣ ኣካይድኡ ሕማቕ ነይሩ ክትብል ትኽእል ኢኻ። ሓንቲ ንብዙሓት ደቂ ኣንስትዮ ተስፋ ትህብ ዝነበረት፣ ኣጆኽን ትብል ዝነበረት፣ ደቂ ኣንስትዮ ትምዕድ ዝነበረት፣ ህይወታ ኩሉ ነገራ ኣብ ሜድያ ብጽቡቕ ትፈልጣ ዝነበርካ ጓል ኣንስተይቲ ሃንደበት ነብሳ ኣጥፊኣ ክትሰምዕ እንከለኻ ግን፣ ወይ እቲ እትገብሮ ዝነበረት ንውሽጣ ዝገልጽ ኣይነበረን። ንሰብ ወላ እኳ ተስፋ እንተሃበት ንዓኣ ግን ዝያዳ ተስፋ የድልያ ነይሩ ማለት እዩ። ወይ ድማ ምስቲ ኩሉ መንፍዓታን ምስቲ ኩሉ ሓይላን ሃንደበት ዘይሓሰበቶ ነገር የጋጥማ እሞ ነታ እዋን ጽምም ኢልካ ሰኣን ምስጋር ድማ ኢድካ ትህብ እሞ ትንፋስካ ትሕልፍ ማለት እዩ። መጀመርያ እቶም ስድራ ቤት ሕማቕ ረኺቦም ጽንዓት ይሃብኩም። ስእልታት እውን ክዝርጋሕ ስለ ዘይደለዩ ብዝተኻእለ መጠን ክልተ መዓልቲ ገለ ሰባት እውን ሓዘንኩም ገሊጽኩም ስእልታት እልእሊ ኣብልዎ ኢኹም እቶም ስድራ ቤት ከዕርፉ ማለት እዩ። እቲ ካልኣይ ከሕልፎ ዝደሊ መልእኽቲ ግን ሓደ ኩሉ እቲ ኣብ ሜድያ ንሪኦ ሰብ ከምኡ ማለት ኣይኮነን። ስለዚ ነንሓድሕድና ንደጋገፍ፣ ነንሓድሕድና ደሃይ ንተሓታትት፣ ተስፋ ኣይንቑረጽ፣ ተስፋ ኣይንቑረጽ፣ ንነብስና ኣይንጨክን ክብል ይደሊ። ንሓፍትና ደጊመ መንግስተ ሰማይ የዋርሳ፣ ኣየሳእነና። የቐንየለይ። ብዛዕባ እዚ ዘይሰንበደ ሰብ የለን። እዛ ሓፍትና እዚኣ ኣብ ቲክቶክ ካብ ዝከታተላ ጸኒሐ እየ። ሜሪ ሓፍትና መብዛሕትኡ ግዜ ኣብ ቲክቶክ እያ ትፍለጥ። ብዙሕ ሰብ እውን ፈለው ይገብራ እዩ። ሓፍትና ሜሪ፣ ቢዩቲ ባይ ሜሪ ልብል ዩዘርኔም ኣለዋ። ኣብ ቲክቶክ ብዙሕ ብዙሕ ደስ ደስ ዝብሉን ከምኡ እውን ብዛዕባ ናይ ፊትነስ ቪዲዮታት እያ ፖስት ትገብር ነይራ። ኣነ እውን ካብ ዝከታተላ ብዙሕ ገይረ ኣለኹ። ግን መርድኣ ክሰምዕ ተለኹ ዝተሰምዐኒ ስምዒት ክነግረኩም ኣይኽእልን። ሰብ ብደግኡ ርኢኻ ኣይፍረድን። ኸዚ ንኣብነት ናይ ሓፍትና ሜሪ ክትሪኣ ተለኻ ብደገ ኣዝያ ሕጉስቲ፣ ለባም፣ እቲ ትኽደኖ ዝነበረት ክዳን እውን ርኢኻ ኣብ ጭንቀት ዝነበረት እውን ኣይትመስልን። ግን ኣሕዋት ከም ትሪእዎ ዘለኹም ሓፍትና ሜሪ ዓርሳ ኣጥፊኣ እያ ተረኺባ ዘላ። ንምእማን እውን ይኸብድ እዩ፣ ክትናገሮ እውን ኣዝዩ ዝኸብድ እዩ። ሓፍትና ኣብ ሆላንድ እያ ትቕመጥ። ኣብ ሆላንድ እውን ንመጀመርታ ግዜ ጥራሕ ኣይኮነን እዛ ሓፍትና እዚኣ ዓርሳ ተጥፍእ ዘላ። ቅድሚኣ እውን ሓንቲ ጓል እውን ነይራ ዓርሳ ዘጥፍአት። ሓፍትና ሜሪ እውን ዓርሳ ኣጥፊኣ ኣብ ገዛ ኣርባዕተ መዓልቲ ድሃያ ኣይተረኸበን። እቶም መሓዙታ እዮም እንታይ ደኣ ኮይና እያ ጠፊኣ ሜሪ፣ እስቲ ድሃያ ዘይንገብር ኢሎም ናብ ገዛ ክኸዱ ተለዉ ዓርሳ ኣጥፊኣ እዮም ረኺቦማ ዘለዉ እሞ ኣዝዩ ልሕዝን እዩ። ልሓፍትና መንግስተ ሰማያት የዋርሳ። ልቤተሰብ፣ ልፈተውቲ፣ ልኣድነቕቲን ናይዚ ሓፍትና እዚኣ ተኸታተልቲ ዝኾንኹም እውን ጽንዓት ይሃብ ክብል ይደሊ። ሜሪ ባይዘወይ ብኣጆኻ እያ ትፍለጥ። ተስፋ ልቆረጸ ሰብ ተስፋ ክተስንቕ ተላ እያ ትፍለጥ። ስለዚ ንባዕላ ተስፋ ቆሪጻ ህይወታ ኣሕሊፋ ዓርሳ ቀቲላ ክትበሃል ክትሰምዕ ተለኻ ኣዝዩ ሕማቕ ስማዕ እዩ እሞ ኩሉ ሰብ ጽቡቕ ዝኽደን፣ ጽቡቕ ዝዛረብ፣ ጽቡቕ ዝስሕቕ ሕጉስ እዩ ማለት ኣይኮነን። ብዙሕ ከቢድ ህይወት ኣለዎ ብድሕሪኡ። ከምኡ ድማ ብኣከዳድንኡ ጥራሕ ሰብ ኣይንፍረድ። ጽቡቕ ዝኽደን ጽቡቕ ኣሎ ማለት ኣይኮነን። ዝስሕቕ ሰብ ሕጉስ እዩ ማለት ኣይኮነን። ኣብ ሚድያ ንሪኦ ሰብ፣ ኩሉ ሰብ ንስሕቕ ንጫወት፣ ኩላትና ነናይ ባዕልና ባክግራውንድ ኣለና። ሕማቕ ነገር የጋጥመና እዩ። ስለዚ እቲ ተስፋ ምቑራጽ ኣይኮነን እቲ መፍትሒ፣ ወይ ዓርስኻ ምጥፋእ ኣይኮነን እቲ መፍትሒ። እቲ ዋና መፍትሒ ብተስፋ ምንባር እዩ። ተስፋ ቆሪጽኻ ማለት ሕጽር ብለለ ሞይትኻ ማለት እዩ። ስለዚ ብተስፋ ንንበር፣ ንጽባሕ ንንበር፣ ንወለድና፣ ንስድራ ቤትና፣ ንግዛዕ ዘይኮናስ ንባዕልና ኢልና ንንበር። ንሕና ጽባሕ ምስ ሞትና ተረሳዕቲ ኢና። ኸዚ እውን ደጊመ ደጋጊመ ንሓፍትና ሜሪ መንግስተ ሰማያት የዋርሳ ክብል ይደሊ። ንስድራ ቤት፣ ንፈተውቲ፣ ንኣድነቕቲ እውን ጽንዓት ይሃብኹም ክብል ይደሊ። እምበር እዚ ኸዚ ንሰምዖ ዘለና፣ እዚ ልመጸና ዘሎ ግን ኣዝዩ ዘሐዝን እዩ።